ሓደ ሰብኣይ ኣብ 10 ክፍሊ ዘለዎ ገዛ በይኑ እናነበረ ከሎ፣ ሓደ መዓልቲ ማዕጾ ናይ ገዝኡ ይንኳሕኳሕ። ምስ ከፈቶ ኣምላኽ ጸንሖ። "ውይ ኣምላኸይ፣ ንስኻ ቤተይ መጺኻ?" ኢሉ ድማ ብደስታ ተቐቢሉ ሓንቲ ክፍሊ ሃቦ። ብሓንሳብ ድማ ምንባር ጀመሩ። ኣብ ካልእ ግዜ ድማ ማዕጾ ተንኳሕኩሐ። ሰብኣይ ከይዱ ማዕጾ ምስ ከፈተ ሰይጣን ጸንሖ። ሓሪቑ ብብስጭት ማዕጾ ይዓጽዎ እሞ ናብ ኣምላኹ ተመሊሱ፣ "ጎይታይ፣ ንስኻ ኣብ ቤተይ ከለኻ ከመይ ኢሉ ሰይጣን ቤተይ የንኳሕኩሕ ኣሎ?" ክብል ሓተቶ። ጎይታ ኸኣ፣ "እዚ ቤት እኮ ገዛኻ እምበር ገዛይ መዓስ ኮይኑ?" በሎ። ደሓር ግን እቲ ሰብኣይ ተሰምዖ እሞ ካልኣይ ክፍሊ ንጎይታ ወሰኾ። ንሱ ሸውዓተ ገዛ ሒዙ ድማ ምንባር ቀጸሉ። ነገር ግን እቲ ገዛ ካብቲ ናይ ቅድም ብዝገድድ ተንኳሕኩሐ። ሰብኣይ ተኸፈተ፣ ሰይጣን ኮይኑ ጸንሐ። ማዕጾ ዓጽዩ ናብ ጎይታ ይኸይድ እሞ፣ "ጎይታይ፣ ምስጢሩ እንታይ እዩ?" ድማ በሎ። ጎይታ ግን፣ "እዚ ገዛ ናትካ እምበር ናተይ ኣይኮነን" ኢሉ ብድጋሚ መለሰሉ። በዚ ግዜ እዚ እቲ ሰብኣይ 10 ክፍሊ ንጎይታ ኣረከቦ። ጎይታ ኸኣ ሓንቲ ክፍሊ ነቲ ሰብኣይ ሃቦ። ድሕሪኡ እውን እቲ ቤት ተንኳሕኩሐ። ጎይታ ተሲኡ ማዕጾ ከፈተ። ሰይጣን ጸንሐ። ብስንባደ ድማ፣ "ይቕሬታ፣ ናትካ ቤት ምዃኑ ኣይፈለጥኩን ነይረ" ብምባል ተዓዝረ። ካብታ መዓልቲ ጀሚሩ ሰይጣን ናብቲ ቤት ኣይተመልሰን። ኩሉ ናይ ህይወትና መፍትሕ ንኣምላኽ ተዘያረኪብናዮ፣ ቤትና ካብ ምንኩሕኳሕ ደው ኣየብልን እዩ። 10% ተሂብና ክንኩሕኳሕ እዩ። 30% ተሂብና ክንኩሕኳሕ እዩ። 100 ተሂብና ግን ምንኩሕኩሑ ደው ከብል እዩ። ሰማይ ናይ ደስታ ሃገር ዝኾነት ሙሉእ ብሙሉእ ብናይ ፈጣሪ ፍቓድ ዝጸንዐት ስለ ዝኾነት እዩ። ኣባና እውን ናይ ሰማይ ደስታ ዝመጽእ ናይ ፈጣሪ ፍቓድ ኣብ ህይወትና ሙሉእ ብሙሉእ ምስ ዝፍጸም እዩ። ስለዚ እዛ ሓዳሽ ዓመት ንእግዚኣብሔር ሙሉእ ልብና ነረክበሉ ዓመት ትኾነልና። ኩሉ ሰናይ ዘበለ ክጎንፈና ድማ ፍቓድ ኣምላኽና ይኾነልና። ርሑስ ሓድሽ ዓመት።